ሰላም ሰላም። ኦኬ፣ እምበኣር ሎማዓንቲ ኣሰራርሓ እንቁርዖብ ኢና ክንርኢ። እንቁርዖብ ከመይ ጌርካ ከም ትሰርሓ፣ ከመይ ጌርካ ኩክ ከም ትገብራ ክንርኢ ኢና ማለት እዩ። ብዙሓት ሰባት እንቁርዖብ ከመይ ከም ትስራሕ ስለ ዘይፈልጡ፣ ሎማዓንቲ ኣብዛ ቪድዮ እዚኣ ከመይ ጌርና ከም ንሰርሓ ከርእየኩም እየ ማለት እዩ። ኣይ ኖው፣ እንቁርዖብ ከም ዘይትብላዕ እፈልጥ እየ። ብፍላይ ከዓ ኣብ ሕብረተሰብናን ኣብ ህዝብናን እንቁርዖብ ዝበልዕ ሰብ የለን። እንቁርዖብ ከም ዘይትብላዕ ጽቡቅ ገይረ እፈልጥ እየ። ግን እቲ ናይ ሎማዓንቲ ኣርእስትና ናይ ኣሰራርሓ እንቁርዖብ ዝብል ሓደ ኣተሓሳብ ስለ ዘሎ፣ እቲ ፖይንት፣ እቲ ስቶሪ ክነግረኩም እየ እሞ ሽዑ እቲ ፖይንት እንታይ ክብል ከም ዝደለኹ ክቕጽለልኩም እየ። ኦኬ፣ ሶ እንቁርዖብ እንድሕር ክሰርሓ ደሊኻ፣ ከተብስላ እንድሕር ደሊኻ፣ ከመይ ጌርካ ኢኻ ክሰርሓ ዘለካ? ኣብ ዝፈለሐ ማይ፣ ኣብ ውዑይ ማይ እንድሕር እንቁርዖብ ኣእቲኻያ፣ ኣውቶማቲካሊ ነጢራ እያ ትወፅእ። ምክንያቱ ልክዕ ምስ ኣተወት ማይ ስለ ዘቃፅላ፣ ውዑይ ስለ ዝኾነ ነጢራ ትወፅእ። ሶ እንድሕር እንቁርዖብ ከተብስላ ኮንካ እንታይ ኢኻ ክትገብር ዘለካ? ልብጥ ዝበለ ማይ፣ ኣይ ውዑይ ኣይ ዝሑል፣ ቁሩብ ምዉቕ ዝበለ፣ ልብጥ ዝበለ ማይ ኢኻ ትገብር። ሽዑ ንዓ ኣብኡ ተእትዋ። ኣብኡ ምስ ኣእተኻያ ኣብቲ ማይ፣ እቲ ሙቐት ኣይ ዝሑል ኣይ ውዑይ ስለ ዝኾነ፣ ልብጥ ዝበለ ስለ ዝኾነ፣ ኮምፈርት እዩ ዝህባ፣ ምቾት እዩ ዝህባ፣ ጣዕሚ እዩ ዝህባ። ልክዕ ኣብኡ ኣብ ምቾት፣ ኣብ ጣዕሚ ከላ፣ ኣብኡ እንዳሓንበሰት ከላ፣ ዋው፣ እዚ ማይ እዚ ክንደይ ክጥዕም እዩ፣ እዚ ሙቐት እዚ ክንደይ ክጥዕም እዩ፣ this is comfort ኢላ ኣብኡ እንዳስተማቐረት ከላ፣ ሽዑ ኢኻ ቁሩብ ነቲ ሓዊ ትውስኸሉ። ድሕሪኡ ኸዓ እቲ ዋዒ ናይቲ ማይ ቁሩብ እንዳወሰኸ ይኸይድ። ኦረዲ እቲ ዝውስኽ ዘሎ ዋዒ ቁሩብ ስለ ዝኾነ ግን ንዓ ብዙሕ ኣይፍለጣን እዩ፣ ብዙሕ ኣይተስተውዕለሉን እያ፣ ብዙሕ ኣይርዳእን እዩ። ኣብ ምቾት ስለ ዘላ ከይተረድኣ ቀስ እንዳበለ እቲ ማይ እንዳፈለሐ፣ እንዳዋዓየ፣ እንዳፈለሐ፣ እንዳፈለሐ፣ ኣውቶማቲካሊ ሽዑ ከይተረድኣ ክትወፀሉ ኣብ ዘይትኽእል ለቨል ትበፅሕ። ድሕሪኡ ብኡ ኸዓ ትበስል ማለት እዩ። ኦኬ፣ ኣቤል፣ ንምንታይ ኢኻ ብዛዕባ እዚ ትነግረና ዘለኻ? እንቁርዖብ ኣይትብላዕን እያ። ንምንታይ ኢኻ ኣሰራርሓ እንቁርዖብ ትነግረና ዘለኻ? እዚ ምስ ብዙሓት ሰባት ምሳና ስለ ዘመሳስሎ እዩ። ብዙሓት ሰባት ኣብዚ ሕጂ እዋን ኣብ ናብርኦም ልክዕ ከምዚ ናይ እንቁርዖብ ዓይነት ሲትዌሽን እዮም ብዙሓት ዘለዉ። ህይወቶም ከይልውጡ፣ ህይወቶም ኣይተለወጠን፣ ኣብ ዝለዓለ ደረጃ ኣይበጽሑን፣ እቲ ዝደለይዎ ነገር ኣይረኸቡን፣ ሙሉእ ብሙሉእ ኣብቲ ዝደለይዎ ነገር ኣይበጽሑን፣ ብሙሉእ ብሙሉእ ኸዓ ኣይጠዓሞምን። ወይ ከዓ ተሸጊሮም ኣይተሸገሩን፣ ምእንቲ ከይሰርሑ፣ ከይጽዕሩ፣ ከይወጹ፣ ኣብ ሕማቕ ደረጃ እየ ዘለኹ ኢሎም፣ ልክዕ ከምቲ እታ እንቁርዖብ ነጢራ ዝወጸቶ፣ ካብቲ ሽግር እቲ ነጢሮም ከይወጹ ኸዓ ኣብ ኣዝዩ ሕማቕ ለቨል ዝበጽሐ ሽግር ከዓ ኣይኮኑን ዘለዉ። እንታይ ደኣ እዮም ዘለዉ? ይበልዑ፣ ይሰትዩ፣ ንእሽተይ ስራሕ ኣላቶም፣ ገዛ ክራይ ይኸፍሉ፣ ካብኣ ዝሓለፈት ህይወት ግን ዝበዝሐ ሰብ የብሉን ማለት እዩ። እዚኣ እያ እታ ኮምፎርት ዞን ትበሃል። እዚኣ እያ እታ ልክዕ ከምታ ናይ እንቁርዖብ ልብጥ ዝበለት፣ ውዕይ ዝበለት። ዝበዝሐ ሰብ ኣብ ከምዚ ዓይነት ሲትዌሽን ዘሎ። እዚ ከምዚ ዓይነት ሲትዌሽን ዝገርመኩም ነገር ኣዝዩ ኣዝዩ ሓደገኛ ዝኾነ ቦታ እዩ። ኣዝዩ ሓደገኛ ዝኾነ ሲትዌሽን እዩ። ሓደ ግዜ ዶክተር ማይልስ ሙንሮይ እንታይ ኢሉ ነይሩ? እቲ ዝኸበረ ቦታስ እንታይ ይመስለኩም ኢሉ ሓትት ነይሩ። እቲ ዝኸበረ ቦታ ኢሉ ናብ ርሑቕ ቦታ ኣይትኺዱ፣ ናብ በዓል ዒራቕ ነዳድታት ኣይትኺዱ፣ ናብ ወርቅታት ዘለዎም ቦታታት፣ ናብ ዝኸበረ ናብ ቦታ መዓድን ዘለዎ ኣይትኺዱ። እንታይ ደኣ ካብቲ ከባቢኹም ቁሩብ ርሑቕ ኢልኩም፣ ቁሩብ ውርድ ኢልኩም ዘሎ መቓብር ከይድኩም ረኣይዎ። እቲ ዝኸበረ ቦታ እሱ እዩ። ኣብቲ ቦታ እቲ ክንደይ ክኸውን ዝግብኦ ሕልምታት፣ ክንደይ ክስራሕ ዝግብኦ፣ ክግበር ዝግብኦ ሓሳባት፣ ዕላማታት፣ ክንደይ ክስራሕ ዝግብኦ ፊልምታት፣ ክንደይ ክስራሕ ዝግብኦ ህንጻታት፣ ክንደይ መሬት ክወርድ ዝግብኦ ናይ ብዙሓት ሰባት ህይወት ክልውጥ ዝግብኦ ሓሳባት እዩ ተታሒዙ ኣብኡ ተቐቢሩ ዘሎ። ስለዚ ዝኸበረ ነገር ኣብቲ መቓብር እዩ። እዚ መቓብር እዩ። ኣብዚ ዘሎ ሓሳባት ተግባራዊ ክኸውን ዝግብኦ ሞያታት፣ ክእለታት፣ ፍልጠታት ብዙሕ እዩ ዘሎ። ዝበዝሐ ሰብ ኣብ ከምዚ ዓይነት ሲትዌሽን ስለ ዝነብር፣ እቲ ዘለዎ ዓቕሚ፣ እቲ ዘለዎ ፖቴንሻል፣ እቲ ፈጣሪ ዝሃቦ ህያብ ኣውፂኡ ዘርዚሩ ናብ ነብሱ ኮይኑ ንብዙሓት ክተርፍ ዝግብኦ ከምዚ ዓይነት ሲትዌሽን ስለ ዝኸውን፣ ከይተረድኦ ከምዚ ዓይነት ሰለል እንዳበለ ይወስዶ። ህይወቱ ወይ ተለዊጣ ኣይትልወጥ ወይ ከዓ ተሸጊሩ ኣይሽገር ይኸውን ማለት እዩ። ናይ ደቂ ሰባት እቲ ዝዓበየ ፖቴንሻል፣ ዝበለፀ ፖቴንሻል፣ ካብኡ ሓሊፉ እውን the ultimate freedom ዝበሃል ዝወፅእ ካብቲ ናይ መጨረሻ ለቨል ናይ ሽግር ምስ በፃሕና እዩ። ሓደ ሰብ እንድሕር ናይ መጨረሻ ለቨል ሽግር በፂሑ፣ ድሕሪኡ ልክዕ ከም ስፕሪንግ ነጢሩ እዩ ዝወፅእ። ምክንያቱ ካብኡ ንዳሓር ላዕሊ ክመፅእ ኣይክእልን እዩ። This is the bottom፣ ናይ መጨረሻ ለቨል እዩ ዝበፅሕ። እንተኾነ ግን እንድሕር ካብኣ ቁሩብ ትበልዕ ትሰቲ፣ እሞ ከዓ ገዛ ክራይ ኣለካ ኮይኑ፣ ነዛ ነገር እዚኣ ከይትስእና ብዙሓት ሰባት ስለ ዝሓስቡ ካብዚ ቦታ እዚ ኣይወፁን እዮም። እቲ ዝገርም ነገር ግን ደቂ ሰባት ካብዚ ንላዕሊ ወፂኦም ከይሰርሑ ከይዓብዩ ዝፈርሕዎ ነገር እንድሕር ሃልዩ ኮይኑ ከይከስሩ ወይ ከዓ ከይወድቁ እዮም ዝፈርሑ። እቲ ዝገርም ነገር ግን ኦረዲ ዘለኻዮ ለቨል ሲ ወዲቕካ ኢኻ ዘለኻ። እዚ ዘለኻዮስ ብቐሊሉ ከተምጽኦ ትኽእል ኢኻ። ስራሕ ምሓዝ፣ ብፍላይ ሕጂ ኣብዚ ምዕራባውያን፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካናዳ ወይ ከዓ በዓል ኣውስትራልያ እንድሕር ትነብሩ ኣለኹም ኮንኩም ሲ፣ ኬድካ ስራሕ ተቖጺርካ ምስራሕ ሲ ሲምፕል ነገር፣ ዝኾነ ሰብ ከይዱ ክገብሮ ዝኽእል። እንድሕር ኣብ ከምኡ ዓይነት ሲትዌሽን ኣለኹም ኮንኩም ሲ፣ እዚ ናብ ዝኸደኩም ቦታ የብሉ። ኢትስ ኦኬ ኸዓ ተኸሰርኩም። እሞ መዓስ ደኣ ክትመሃር? ከይከሰርካ ደኣ ከመይ ጌርካ ክትመሃር? ከይፈተንካ ደኣ ከመይ ጌርካ ክትፈልጥ? ከይወደቕካ ደኣ እሞ ከመይ ጌርካ ኢኻ ክትስጉም? ኣየናይ ህፃን ቆልዓ እዩ ኸ ከይወደቐ ብእግሩ ዝኸደ? ኣየናይ ህፃን ቆልዓ እዩ ኸ ኮልተፍተፍ ከይበለ ቋንቋ ዝኸኣለ? ኣየናይ ስራሕ እዩ ከይወደቐ፣ ፈተና ከየጋጠሞ፣ ቻለንጅ ከየጋጠሞ ኣብ ዝለዓለ ደረጃ ዝበፅሐ? ናይዞም ብምሉኦም ኣብ ህይወት ኣብዛ ዓለም ዘለዉ ቶፕ ዝበሃሉ፣ ኣብ ዝለዓለ ደረጃ በፂሖም ዝበሃሉ፣ ናይዛ ዓለምና ገፅታ ዝቐየሩ ንብሎም ብታሪኽ ንፈልጦም ብዙሓት እንድሕር ስቶሪ ናቶም ሰሚዕኩሞም፣ ክንደይ ፈተናታት ሓሊፎም፣ ክንደይ ውድቀት፣ ግን ወዲቐ ኣይተርፍኒ ኢሎም ስለ ዝወሰኑ፣ ካብቲ ውድቀቶም ተሲኦም ከዓ ካብኡ ተማሂሮም ከዓ ስለ ዝተበገሱ እዮም ኣብዚ ሕጂ ዘለውዎ ለቨል ዝበፅሑ። ብሊቭ ሚ፣ እቲ ሓደገኛ ዝበሃል ቦታ እዛ ሲትዌሽን እዚኣ እያ፣ እዛ ኮምፈርት ዝበሃል እያ። ወይ ጥዒሙ ኣይጠዓመካ፣ ወይ ከዓ ወዲቕካ ኣይወደቕካ፣ ወይ ከዓ ተሸጊርካ ኣይተሸገርካ። ምክንያቱ እንድሕር ከምቲ ኣቐድም ኣቢለ ዝነገርኩም፣ እንድሕር ኣብ ዝለዓለ ደረጃ በፂሕካ ኣለኻ፣ ኦልሬዲ ብዙሕ ነገራት ሓሊፍካ ኣለኻ፣ ብዙሕ ለቨላት ሓሊፍካ ኣለኻ፣ ኣብቲ ናይ ቶፕ ለቨል በፂሕካ ኣለኻ፣ ሕልምኻ ክትነብር ጀሚርካ ኣለኻ፣ እቲ ሓሳባትካ ናብ መሬት ከተውርድ ጀሚርካ ኣለኻ ማለት እዩ። እንተኾነ ግን እንድሕር ኣብቲ ዝተሓተ ደረጃ ኣለኻ ኮንካ ከዓ፣ እዚ ነገር እዚ ኣብኡ ሰስቴን ክትገብር ከም ዘይትኽእል፣ ኣብኡ ክትፀንሕ ከም ዘይትኽእል፣ ካብዚ ንታሕቲ ክመፀኒ ዝኽእል ነገር የለን ኢልካ ስለ ትሓስብ፣ ካብኡ ነጢርካ ኢኻ ትስእ። ምክንያቱ መብዛሕትኦም እዞም ኣብ ዝለዓለ ደረጃ በፂሖም ዘለዉ ብምሉኦም ኣት ሳም ፖይንት፣ ዝገርመኩም ነገር፣ ዝተሓተ ለቨል በፂሖም ነይሮም እዮም። በቃ ካብዚ ንላዕሊስ እንታይ ክመፀኒ እዩ ዝብልዎ ለቨል በፂሖም ነይሮም እዮም። ናይ መብዛሕትኦም ስቶሪ ከድኩም ከተንብቡ ትኽእሉ ኢኹም፣ ከድኩም ክትርእዩ ትኽእሉ ኢኹም። ንሕና ከዓ ከምኡ ኢና ክንገብር ዘለና። እዚ ዘለናዮ ለቨል እንድሕር ልክዕ ከምዚ ናይዛ እንቁርዖብ ኣብ ኮምፈርት ኣለና ኮይና፣ ኣብ ልብጥ ዝበለ ኮንዲሽን እንድሕር ኣለና ኮይና፣ እዚ ቦታ እዚ ኣዝዩ ሓደገኛ እዩ። ምክንያቱ ወይ ተሸጊርና ኣይተሸገርና፣ ምክንያቱ ከምቲ ናይታ ውዑይ ማይ ናይታ እንቁርዖብ ነጢራ ዝወጠቶ ነጢርና ክንወፅእ ኣይንኽእል ኢና፣ ወይ ከዓ ኣብ ዝለዓለ ደረጃ ከዓ ኣይበፃሕናን ከዓ ህይወትና ኣይተቐየረን። ስለዚ እዚ ኮንዲሽን እዚ ከነለልዮ ክንክእል ኣለና። ኣብ ምንታይ ለቨል እየ ዘለኹ? እዚ ዝሰርሖ ዘለኹ ሕጂ ስለ ዝፈትዎ ድየ ዝሰርሖ ዘለኹ? እዚ ዝነብሮ ዘለኹ ናብራ ስለ ዝፈትዎ ድየ ዝነብሮ ዘለኹ? ከምዚ ዘለኹዎ ክሳዕ መዓስ ክፀንሕ ይኽእል? እንታይ ከ ክገብር ይኽእል? ክቕይር ይኽእል? እንታይ እዩ እቲ ሕልሚ ናተይ ከ? ኣብዚ ምድሪ ክመፅእ ከለኹ፣ ፈጣሪ ክፈጥረኒ ከሎ፣ ኣብዚ ምድሪ ዝመፃኹሉ ምኽንያት ዕላማ እንታይ እዩ? እቲ ናተይ ህያብ፣ እቲ ናተይ ዝተዋሃብኩዎ ኣብዚ ምድሪ ክነብረሉ፣ ካብ ነብሰይ ሓሊፈ ኣብዚ ምድሪ ኣበርኪተዮ፣ ንካልኦት ሰባት ኣገልጊለሉ ክኸይድ ዝተዋሃበኒ ኣብ ውሽጠይ ዘሎ ክቡር ነገር፣ ንዓይ ንበይነይ ጥራይ ዝተዋህበኒ፣ ንዓይ ንበይነይ ጥራይ ዝርድኣኒ፣ ካልኦት ሰባት ዘይክርድኦም ይኽእል፣ ካልኦት ሰባት ዘይክሰምዕዎ ዘይክፈልጥዎ ይኽእሉ እዮም። ንዓኻ ጥራይ፣ ንዓኺ ጥራይ ዝርድኣኩም እንታይ እዩ? ነዚ ነገር እዚ ናብ ተግባር ንምውራድ ክንሰርሕ ክንፅዕር ዳ ኣለና እምበር፣ እንተዘይኮይኑ እንታይ እሞ ምንባርና ደኣ ትርጉሙ? ኣብዚ ምድሪ ኩሉ ሰብ ነናቱ ተውህቦ ተዋሂብዎ እዩ ዝነብር። ፈጣሪ ናብዚ ምድሪ ከምፃና ከሎ ንዓኻ ወይ ንዓኺ ዝመስል ካልእ ሰብ የለን። ዳትስ ዋይ ፊንገር ፕሪንትና ዝተፈላለየ፣ ናይ ዓይንና ዓሻራ ዝተፈለየ ዝኸውን። ኣነ ሓደ ኣነ እየ። በቃ ኣነ እንድሕር ዘየለኹ ኣብዚ ምድሪ ካልእ ሰብ የለን። በቃ የለን ካልእ፣ ኣነ ጥራይ እየ ዘለኹ። ስለዚ እንድሕር ኣነ ንዓይ ዝመስል ካልእ ዘየለ፣ እንድሕር ኣነ ጥራይ ኮይነ ከዓ ኣነ ኣብዚ ምድሪ እዚ ገይረዮ ክሓልፍ ዝግብኣኒ ነገር ከዓ ኣሎ። እሱ ዶ እየ ዝገብር ዘለኹ ወይስ ሲኢለ ትርምስምስ ዝበለ ናብራ ሰሪሐ ይኣቱ? ዝበዝሐ ሰባት ሰሪሖም ስለ ዝኣተዉ፣ ኣብ ዘየድለ ቦታ ስለ ዘይተረኸቡ፣ ሕማቕ ነገራት ስለ ዘይገበሩ ጥራይ ጽቡቕ ዘለዉ ዝመስሎም ብዙሓት ሰባት እዮም። እወ፣ ሕማቕ ነገር ዘይምግባርካ ሓደ ነገር እዩ። እንተኾነ ግን እቲ ክትገብሮ ዝግባእካ እሱ ጥራይ ኣይኮነን። ካብኡ ሓሊፍና ኣብ ውሽጥና ዘሎ መንነትና፣ እቲ ኣብ ውሽጥና ዘሎ ፓሽን ናህና፣ እቲ ኣብ ውሽጥና ዝተዋህበና ንዓና ንበይንና ጥራይ ዝተዋህበና፣ እሱ ኣብ መሬት ከነውርዶ ዝተዋህበና ሓላፍነት ንዓና እዩ። እሱ ናህና ናይ በይንና ሓላፍነት እዩ። ዝኾነ ሰብ መፂኡ ክሰርሓልና ኣይክእልን እዩ፣ ኣይንፀበውን። ስለዚ ካብዚ ኮንዲሽን እዚ ክንወፅእ ኣለና። ኢትስ ኦኬ፣ ዲስኮምፈርት ክስምዓና እዩ፣ ንቁሩብ ለቨል እዩ። ዲስኮምፈርት ክስምዓካ ኣሎ ማለት ካብቲ ቦታኻ ትወፅእ ኣለኻ፣ ትዓቢ ኣለኻ ማለት እዩ። ዝበዝሐ ሰብ ዘይርድኦ ነገር፣ እንድሕር ፍርሒ ዝስምዓካ ኣሎ ኮይኑ፣ እዚ ነገር እዚ ቅድሚ ሕጂ ጌርካ ኣይትፈልጥን ኢኻ፣ ናብ ዕቤት ጎደና ዝወስደካ መገዲ እዩ ማለት እዩ። ስለዚ ኢትስ ኦኬ ክትፈርሕ፣ ከጋጥመካ ክእል እዩ ከምኡ ዓይነት ነገር። እቲ ሕማቕ ነገር፣ እቲ ሓደገኛ ነገር፣ እቲ ፍርሒ ፈሪሕካ ንድሕሪት ምምላስ ደኣ ኣሎ እምበር፣ ፍርሒ ክስምዓካ፣ ኩሉ ሰብ ፍርሒ ይስምዖ እዩ። ምክንያቱ ኣእምሮና ካብቲ ዝለመዶ ለቨል ክወፅእ ስለ ዘይደሊ፣ ካብቲ ሕጂ ዘለዎ ለቨል ክወፅእ ስለ ዘይደሊ፣ ካብኡ ቁሩብ ፍልይ ዝበለ ኣብቲ ውሽጢ ዘለዎ ዳታ፣ ኣብቲ ውሽጢ ዘለዎ ዶክመንትስ ምስኡ ዝራኸብ ነገር እንድሕር ትገብር ዘይሃሊኻ፣ እዚ ነገር እዚ ሓደገኛ እዩ ዝመስሎ ንኣእምሮና ማለት እዩ። ስለዚ ፍርሒ ይሰደልና፣ ፍርሒ ክስምዓና፣ ዴንጀር፣ ሓደገኛ ነገር ክብለና ከዓ ንቡር እዩ። እንተኾነ ግን እዚ ነገር እዚ እንድሕር ፈሊጥናዮ ብድሕሪ እዚ ዘሎ ነገር ከዓ ዓቢ ሽልማት ምዃኑ ከዓ ክርዳእና ክኽእል ኣለዎ። ንወድቕ ዲና? እወ ክንወድቕ ንኽእል ኢና። ክንከስር ንኽእል ኢና? እወ ክንከስር ንኽእል ኢና። ግን ካብ ውድቀትና ካብ ክሳራና እንታይ ተማሂረ ኢልና ንቕድሚት ክንስጉም ኣለና። ብድሕሪ እዚ ንጅምሮ ነገር ዝበዝሕ ሰብ ካብ ዜሮ ትጅምር መስሎ። ድሕር ከሲርካ፣ ድሕር ካብ ወዲቕካ ካብ ዜሮ ትጅምር። ኖ፣ ካብ ዜሮ ኣይኮንካን ትጅምር። ካብ ኤክስፒሪየንስ ኢኻ ትጅምር፣ ካብ ልምዲ ኢኻ ትጅምር። ዋላ ውደቕ ደኣ እምበር ኣብቲ ዝፈተንካ ነገር ገለ ዘይሰርሕ ነገር ሒዝካ ኣለኻ፣ ገለ ተምሃርካሉ ነገር ኣሎ፣ ገለ ለቨል ወሲኽካ ኣለኻ ካብቲ ደረጃ እቲ። ሽዑ ኔክስት ለቨል ክትከይድ ከለኻ ከዓ ሓንቲ ነገር ጥራይ ተድልየኩም፣ ሓንቲ ዕውቲ ውሳነ ጥራይ ተድልየኩም፣ ሓንቲ ዕውቲ መገዲ ጥራይ ተድልየኩም። ናብኣ ንክትበፅሑ ግን ስኢልካ ዝብፃሕ ነገር ስለ ዘይኮነ ብዙሕ ነገራት ክትፍትኑ ኣለኩም፣ ብዙሕ ነገራት ክትርእዩ ኣለኩም፣ ብዙሕ ጎደናታት ክትጓዓዙ ኣለኩም። ኣት ሳም ፖይንት እታ መገዲ ክትረኽብዋ ኢኹም። ሓንሳብ እታ መገዲ ምስ ረኸብኩማ ከዓ ኣብቲ ተደልይዎ ቦታ ከተብፅሓኩም እያ። ነታ መገዲ ንክትረኽብዋ ግን ብዙሕ ነገራት ክትፍትኑ ኣለኩም፣ ብዙሕ ነገራት ክትሰርሑ ኣለኩም፣ ብዙሕ ነገራት ከተንብቡ ኣለኩም፣ ብዙሓት ሰባት ክትሓቱ ኣለኩም። You have to fight, you have, I mean፣ ብፍላይ ድሕር ኣብዚ ግዜ እዚ መንእሰያ እንድሕር ኮይና ሲ ክንቃለስ ጥራይ ደለና። ቀልጢፍና ኢድና ክንህብ የብልናን፣ ቀልጢፍና ክንሰዓር የብልናን። ወይ ከዓ ፈሪሕና ከዓ ኣብ ገዛና ክንሕባእ ወይ ከዓ ኣብ ገዛና ኮፍ ክንብል የብልናን። ካብ ፈሪሕካ ኮፍ ምባል እንዳተቃለስካ ምሟት ይሓይሽ። ዋላ ኣይትተዓወት፣ ኣትሊስት ኣብቲ መገዲ ኣብቲ ጉዕዞ ክትመውት ኣትሊስት ፈቲንካ ሰሪሕካ ድሕሪ ወላ ሓንቲ ዘጣዕሰካ ነገር የለን። ክትገብሮ ዝግባኣካ ትገብር፣ እቲ ዝገበርካ ዘብፅሓካ ለቨል ከዓ ትርኢ። ናይ ኣምላኽ ፍቓድ ስለ ዝኾነ እሱ ማለት እዩ። ስለዚ ናይ ሎማዓንቲ ቪድዮና እዚኣ እያ ነይራ። ፕሊስ እንድሕር ዘለኹሞ ለቨል ልክዕ ከምዛ ናይ እንቁርዖብ ልብጥ ዝበለ ድሕር ኣሎ ኮይኑ ቀይርዎ። እዚ ነገር እዚ ሓደገኛ እዩ። ከይተረዳእኩም ቀስ እናበልኩም ኣብኡ ክትበስሉ ኢኹም። ከይበሰልኩም ከለኹም ቀልጢፍኩም ውረዱ፣ ካብ ቦታ ትውፁ፣ ናብቲ ሕልምኹም ከብፅሓኩም ዝኽእል ቦታ ተጓዓዙ። እንታይ እዩ ተውህቦኹም? እንታይ እዩ ድሌትኩም? እንታይ እዩ ዘሐጉሰኩም? ኣብ ውሽጥኹም ደስ ዘብሎ፣ ኣብ ልብኹም ሙቐት ዝፈጥረልኩም፣ ሓጎስ ዝፈጥረልኩም፣ ስምዒትኩም ዝቕይረኩም፣ ኣብ መስትያት ወይ ካልእ ሰብ ንዓኹም ገጽኩም ክርእየኩም ከሎ ብዛዕባ እቲ ነገር እቲ ክትሓስቡ ከለኹም ብርሃን ዝሰድድ ሓሳባትኩም እንታይ እዩ? እቲ ተውህቦኹም እንታይ እዩ? እቲ ናትኩም ፓሽን እንታይ እዩ? እዚ መጀመርያ ፍለጥዎ፣ ኣለልይዎ። ድሕሪኡ ብቐሊል ነገር ምጅማር እዩ። በቲ ክትገብርዎ ትኽእሉ፣ በቲ ዘለኹምዎ ለቨል ምጅማር እዩ። ብዛዕባኡ ምንባብ ክኸውን ይኽእል፣ ብዛዕባኡ መጽናዕቲ ምግባር፣ ኮርሳት ድሕሪ ኣለዎ፣ ኮርሳት ምውሳድ፣ ሰባት ክትሓቱ ድሕሪ ኣድልይኩም፣ ሰባት ምሕታት ክትጅምሩ ትኽእሉ ኢኹም። ብኸምዚ ኢኹም ከዓ ህይወትኩም ትቕይሩ። ህይወትኩም ጥራይ ከዓ ኣይኮንኩም ትቕይሩ፣ ናይ ብዙሓት ሰባት ህይወት ትቕይሩሉ ጉዕዞ ከዓ እዩ ክኸውን። ስለዚ ካብታ ናይ እንቁርዖብ ዝበልናያ፣ ቀደም ኣቢልና ዝበልናያ ልብጥ ዝበለት ማይ ኩልና ካብኣ ክንወፅእ ኣለና። ወይ ኣብቲ ዝለዓለ ደረጃ ንብፃሕ፣ ወይ ከዓ ንውፃእ ንፈትን እሞ ምስ ወደቕና ኣብዚ ናይ መጨረሻ ለቨል ምስ በፃሕና ካብኡ ልክዕ ከም ስፕሪንግ ተተኪስና ንላዕሊ ክንከይድ ኢና። እዛ ቪድዮ እዚኣ ፈቲኹማ ክትኮኑ ተስፋ ገብር። ከምዚ ዓይነት ቪድዮታት ምእንቲ ክመፅአኩም ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከዓ እታ ናይ ደወል ምልክት ፅቐጥዋ፣ ምእንቲ ሓደሽቲ ቪድዮታት ክመፀኩም። እዚ ቪድዮታት ድሕር ትፈትውዎ ኣለኹም ኮንኩም ከዓ ናብ ብዙሓት ኣዕሩኽትኩም ምእንቲ ክኸይድ ላይክ፣ ሼር ምግባር ኣይትረስዑ። ኣብ ቀፃሊ ንራኸበና።